መርሓባ ኣሕዋተይ፣ ሕጂ ከዓኒ ኩሉ ምስ ተመዝገብኩም ክትገዝኡ እንድሕር ደሊኹም ናብ ትራንዛክሽን ትኣትዉ ማለት እዩ። ትራንዛክሲዮን ካውፍን ወይ ያ ምግዛእ ማለት እዩ። እቲኣ ምግዛእ ትብል ኣብዚ ትጥውቕዋ። ሕጂ እቲ ሬሽዮ እንታይ ኣሎ? 69.38 ኣሎ። እቲ ናይ ወርቅን ናይ ብሩርን ሬሽዮ ማለት እዩ። እስኻ ከዓኒ ክንደይ ክትቅይሮ ትደሊ፣ ክንደይ ክትገዝእ ከም ትደሊ ማለት እዩ። ሕጂ ንኣብነት ኣብዚ 30 ወርቂ ኣሎ ኣብ ናተይ፣ 70 ከዓኒ ብሩር ኣሎ። እንድሕር ደሊኻ ሽዕኡ ንሽዕኡ ክትቅይሮ ትኽእል ኢኻ። 50 ፍርቂ እንድሕር ክትገብሮ ደሊኻ ማለት እዩ። 50 ካብቲ ገንዘብ ትሰደሎም፣ 50 ወርቂ፣ 50 ካብ ሚእቲ ወርቂ፣ 50 ካብ ሚእቲ ብሩር። እንድሕር ደሊኻ ከዓ ዝያዳ ወርቂ ክትገዝእ ትኽእል ኢኻ። ጎደሎ ብሩር፣ ንኣብነት 70 ወርቂ፣ ብሩር ከዓ 30 ወይ 60፣ 40 ከዓ ብሩር። ኩሉ ግዜ እንዳን እዚ ክስታይ ትገብሮ ማለት እዩ። ክንደይ ክትገዝእ ብሬሽንን ሳሉ ክንደይ ክትከፍል ኣለካ ባ። ሕጂ ንኣብነት ኣብዚ ክንደይ ክገብር እየ? 5000 ክገብሮ እየ። ጀስት መታን ከም ንኣብነት ክኾነና። ኩሉ ግዜ መጀመርያ ግዜ ክትሰዱ ከለኹም እቲኣ ታሪፍ ወሳኒት እያ። እቲኣ ናይ 50,000 ታሪፍ እንድሕር ጌርኩም ብውሕዱ 2800 ኣቐዲምኩም ክትሰዱ ኣለኩም ማለት እዩ። ኣብኡ ግን ጽሑፍ ኣለኩም ብውሕዱ ክንደይ ክትሰድድ ከም ዘለካ። ሽዑ ኣብዚኣ ትጥውቁ። ክንደይ 5000 እንድሕር ገዚኣ 2500 ክንደይ ግራም ከም ዝኾነ ከዓ ኣብዚ ይርእየካ ኣሎ። እዚ ማእኸላይ እቲኣ ዋጋ ከዓ ኣብዚ እዋን እዚ እቲኣ ቀዳመይቲ ዋጋ ክንደይ ከም ዘላ ን1 ግራም ማለት እዩ። ን1 ግራም 129.10 ኣላ ወርቂ፣ ን1 ግራም ከዓኒ 1 ኦሮን 83 ኣሎ። ልክዖም ዝቆፅርዎ 5000፣ እንድሕር 5000 ገዚአ ከዓኒ እዚኣ ናይ ልደት ህያብ ትመፃኒ ኣላ ማለት እዩ። ሽዑኡ ቀጻሊ ትገብራ። እዚ ኩሉ ትሪኦ ኣለኻ ምሽ? 50 50 ጌርካዮ ኣለኻ። ሽዑ ከዓ ቀጻሊ ትብላ። ንኣብነት ሽዑ ብባንክ እየ ዝሰዶ ትብሎ ንኣብነት። ድሕሪኡ ከዓ መሊስካ ቫይታ ትብል። ቫይታ እንድሕር ኢልካ ሽዑ ሳሉ። ሕጂ ኣነ ክገዝእ ስለ ዘይሓሰብኩ ኣይብሎን እየ። ሽዑ ግን እዚኣ እንድሕር ጠዊቕካ፣ ሕጂ ክገዝእ እየ እንድሕር ኢልካ ጠዊቕካያ፣ ሕጂ መደበይ ኣይኮነን። ከምኡ እንድሕር ጠዊቕካያ ግን ልክዕ ትነግረካ ናበየናይ ባንክ ከም ትሰዶ። ሽዑ ኩሉ ግዜ እቲ ዴፖ ናምባ ኣብዚ ላዕሊ ኣለካ፣ እቲ ዴፖ ናምባ ክትፅሕፎ፣ ኣብዚ ድማ ከዓ እቲ ሓደ ከዓ እቲ ቁፅሪ ናትካ ከዓኒ እቲ ኩንድኑማ ጥቓ ሽምካ ዘሎ ቁፅሪ፣ እሰን ክልተ ከዓ ኣብቲ ቨርዌንዱንግስዝዌክ ክትፅሕፈን ኣለካ። እሳተን ኣገደስቲ እየን፣ መታን ክፈልጡ ናይ መን እዩ እቲ ገንዘብ፣ ናበየናይ ዴፖ ክኣትው ኣለዎ። እዚኣ ምስ ገበርካ ሽዑ በቃ ክስታይ ትገብር ኣለኻ ማለት እዩ። ከፊልካ ገዚእኻዮ ምስ በፅሖም ከዓኒ ኣብቲ ናትካ የቐምጥዎ፣ ናትካ ወርቅን ብሩርን ማለት እዩ። ከም ንኣብነት እየ ዝርእየኩም ዘለኹ፣ ቀሊል ምዃኑ ክንፈልጥ። ሕጂ ከዓ ብሕልፊ ኣብዚ እዋን እዚ ናይ ክሪስማስ ስለ ዝኾነ፣ ዝኾነ ህያብ ይህቡኻ። ከከም ዝገዛእኻዮ፣ ብዙሕ እንድሕር ገዚእኻ ከዓ ዝያዳ ህያብ ይህቡኻ። ኣብቲ መጀመርያ ኣለኩም ማለት እዩ። ቴንክ ዩ። ክጠቕመኩም ተስፋ ይገብር እዚ። ባይ።